ማለት እዩ? እሳቶም እዮም ዘካይድዎ ኩሉ። ነብሲ ወከፍ ካባና ኣብ ኤውሮጳ ዝነብር ኣብ ሴንትራል EZB ባንክ ሓደ ኮንቶ ክህልዎ እዩ ማለት እዩ። ኣብቲ ማእኸላይ ባንክ፣ ማእኸላይ ባንክ ክብሎ እዩ ብትግርኛ ማለት እዩ፣ እቲ ቀንዲ ሴንትራል ባንክ ማለት እዩ። ኣብኡ ሓደ ኣካውንት ክህልወና እዩ ነብሲ ወከፍ ካባና። ሕጂ ንኣብነት ኣብ ሽፓርካስ ዘለኻ፣ ፖስት ባንክ፣ ኮሜርስ ባንክ፣ ዶይቸ ባንክ ኩሉ ኣለኻ፣ ግን ነናትካ ኣካውንት ኣብቲ EZB ክህልወካ እዩ ማለት እዩ። እሳቶም ከዓኒ እቲ ቅድሚ ሕጂ ንኣብነት ለቓሕ እንድሕር ደሊኻ ነርካ፣ ለቓሕ ካብቲኦም ባንክ ናትካ ኣይኮንካን ትወሃብ፣ ምስቲኦም ማእኸላይ ባንክ ኢኻ ኩሉ ትውድኦ ማለት እዩ። እቲኦም ኖርማል ባንክ ኣብዚ እዋን ዘለዉ እቲኦም ዓበይቲ ዝተርፉ ኣለዉ፣ ግን ካልእ ስራሕ እዩ ዘለዎም። እቲ መጀመርያ ከዓኒ እቲ ዳታ ናይ ነብሲ ወከፍ ሰብ ሽሙ ድዩ መዓስ ተወሊዱ።